right now out of the Middle East. Some new news from CENTCOM here. We've got Lucas Tomlinson, who is live in Tel Aviv for us. Lucas, what are you hearing? Aisha, we've just learned from the U.S. military central command in charge of all U.S. forces in the Middle East that 2 American service members have been killed and 1 is still missing after an Iranian missile attack on a base in Jordan. Additionally, we've learned that 4 American service members were wounded. They were transferred to Jordanian hospitals and have since been discharged. This all coming out last night after at least 2 intermediate-range ballistic missiles fired from Iran hit a base in Jordan not long after U.S. Air Force personnel had arrived, part of President Trump's reinforcements, an F-16 squadron as well as an F-35 squadron. Of course, U.S. Air Force personnel are deployed throughout the Middle East. We've been heavily focused on the 2 U.S. Navy aircraft carrier strike groups that are in the سلام تخطاتلتنا هذا الشانل كما يتخونوا تبوك تكونوا ناي وتر تمنيتنا بحقنانيو لو مون كم وترو أقداسن وانا وانت حسوتات حزنا لكم متسينا لنا سام موداتنا إذا مدام سانا غتصنحو بخبر نقدم انبهار كم زتسمو زلهم تكوينات نابس قدد درجان وتر ندي بخم زلو بوقعي نقرو لو أمريكا كم مرأيانا تدما كلتا وتهدراتنا أمريكا تقتيلهم كم زلون تعرض بزحات كم استقودون ሓደ ድማ ጠፊኡኹም ዘሎ እዮም ዝብሉ ዘለው ብቕንያቱ ብዙሓት ወታደራት ናይ ኣሜሪካ ተጎዲኦም ከም ዘለው ወይ ተቐቲሎም ከም ዘለው ወይ ተሓሪሞም ከም ዘለው ኣብ ባሕሬን ከም ይብሉ ነይሮም ኣብ ኩዌት ከም ይብሉ ነይሮም እዚ ሕጂ ኣጋጢሙ ዘሎ ግን ኣብ ጆርዳን ዝበሃል ሃገር ዘጋጠመ ምዃኑ እዮም ዝነግሩ ዘለው እዚ ድማ እዚ ጆርዳን ዝበሃል በይስ ሓደ ኣዝዩ ኣገዳሲ ቀንዲ ዕላማ ናቱ ከም ዝብልዎ ዘሎ ኣሜሪካን ድማ ንእስራኤል ንምክልኻል ካብ ኢራን ንኽመፅእ ዝኽእል ጥቃዕትታት ብምሉእ تا إسرائيل تبهال بدحر جوردان سلزلا زخون يكون متقعت كاب إيران زبقس بجوردان غير حليفين أو إسرائيل زخي سلزي نعون مكل خال أب جوردان عبي دفعنا أمريكا له زخون كاب إيران زمت دما نساتهم يوم زكالا حلو سلزي دارقا وارديان إسرائيل زنبروني يوم زبهالو زحزن كفاليو تبوتاتي بتدقاقامي إيران كتحر مدحر مغنايا في اللاي فيديو تادو زولو عبزو كنا مصوصرا نشقار زي نمبر كبيت زخونه عنوات بتبوتات كم زورده يزنقر زلو ان فاكت المثالات هاي كم زمثل امريكا كسع كندي كم زي تعما زلو بزي خاطر حدا بحريناوي ابتبوتات جورداناوي في مثالات كموصو خلو زغبروا فيديو ابز سمعوا ابز رايو زيا ايوه عمليه استري وزلهم التمثالات نا ايران يدمت زلو كمزي لي دمت سدما خمس سيلبريت يتقبر دلو ولا انت كتب لا تدخل تن مثالات كما صخلوا بولا تن مثالات ام عسكرنا امريكان زمصا زلوا سلازي امريكا كسع كندي تسالي اخم زلا هي وابنت زي امريكا كان نتمدبرنا امريكا كحرم زلي اب قدم حجي كندي فيديو تطلعنا لكم دحرق سلازي عصو ومبر اب بحرين نتفيفز فليت زبالنا حيل بحر أمريكا مدبر كهرم كله حزب بحرين سلبريت قبر نيرو أبعد زلو وتهدراو معسكرنا أمريكا كهرم كله حزبنا بحرين سلبريت قبر نيرو يحقوس نيرو تمساسا لابز جوردان دماتري وزلهم تبيز أمريكا كهرم كله تمثالات نعوك هرمخ مزاخلو بدحن مسو بلو يسالت لكم يلي دمر رقم زلو تمثالات كم ساكن ذيك تطلع بعالم نمنتاي تصل يوم يجي قال سوالو سلام رقمات سلو زغونو نديو حربكم رقمات يوم قال نو من عدي مكامت يغاو تعدى مكا يلا نفرت كاتر نيفكا كيد رايز بلا كهولو معناتو امريكا كفيلات فطرو معباله يلا تفطرو سلام يلا نترفن نغرن فلاز مع كلام عرب ما بفلوي كل تسقايو من مكرو من كابنا امريكا اسرائيل اندراز بقاسيو دم كالت عربنا حتحدهم يفاتوا دو يباسوا دو يا جن ساكن دو متهرام دو بتصح يكون نابن سعود عربن إماراتني تفانن له قلنا متهرام دو بتصح قدايا بالله تموت فرواب مقتال توينا أفريقيا خيط كمقتال يمسفلت توم إمارات رينا مالنا حيلهم ساكننا حتحدهم أبدك أبكال بوتا بيدازور كو قبروا بيمن كو قبروا يمزمرسو أبزي كداي كون كله انت إسرائيل أمريكا نزي هاجرات عرب زبال ولا نتي ميدليست زبال بس بيس أم زلوا سوي بعد إسرائيل مالتي أمريكا كوكندورة بحياة بالله نتبوتات بمبز بعد جن تي إسرائيل زبال نتي أجندة سلز دليو كم زجيرو أب زي دليو وشجر كم زقتوا ميزان الجر زخانة كم تمليسنا هنريو خلنا لأن كان كبيت زخانة متقعتن دي زكاية زلا منقو خلت يوم حيلتات ني بقطع نايزي أمريكا
ግጅፍ ዝኾነ ግብረ መልሲ እያ ገይራ ዘላ ከም ሕነ መፍታይ ዝመስል ሓያል መጥቃዕትታት እዩ ዝካየድ ዘሎ ኣብ ኢራን ሓደ ካብቲ ዝበሃል ዘሎ ሕነ ናይዚ እዚ ጉዳይ ምስ ኣጋጠመ ኣዝዮም ከም ዝተቆጥዑን ግብረ መልሲ ከም strikes targeting Iran's Revolutionary Guard after 2 American troops were killed in Jordan. The latest attacks mark the 8th consecutive night of U.S. strikes. Central Command says the operation is meant to, quote, punish the IRGC for the attack on its troops in Jordan. Officials also say the strikes are intended to weaken Iran's ability to threaten shipping in the Strait of Hormuz. Well, let's cross now to Eva McKent, who's live for us in Washington. Eva, what's the latest you're hearing from U.S. officials about this most recent round of strikes targeting Iran? ሕጂ ተመሊስና ንሪኦ ኢና ብዛዕባ እቲ ከም ትሪእዎ ዘለኹም ኣሜሪካ ንባዕላ በቲ ምቕታል ናይ ወታደራት ናታ ልዑል ቁጥዕ ስለ ተሰምዓ ሓያል ግብረ መልሲ ሂባ ከም ዘላ ወይ ብዙሕ መጥቃዕትታት ገይራ ከም ዘላ እዩ ዝንገር ዘሎ እዚ ድማ ኢራን ድማ ከም ግብረ መልሲ ንሳ ኢራን እውን ነቲ ዝወሃብ ዘሎ ግብረ መልሲ ክትብ እያ ሕጂ እቲ ኩናት ኣብ የጋንን የለኹን ብዙሕ ሶርስ ስለ ዝውካስ ዘለኹ ዝብሎ ዘሎ እዩ ኣብ ዝኸፍአ ደረጃ በፂሑ ከም ዘሎ እዩ ዝንገር ምክንያቱ ሓድሽ ሓበሬታ ከንብቦ ዝፀናሕኩ ኣብ ዝቕፅል ቪድዮ ምናልባት ቪድዮ መልክዕ ረኽቦ ኸውን እዩ سعودية أباي بريطانيا UK مالتيو دبلومات ناتا كالوت هجرات أوروبا دبلومات ناتهم كاب سعودية كاب إمارات كاب دبي أبو ظبي كاب قطر كاب كويت بحرين كاب كلاتهم زيغاتاتهم دبلومات ناتهم كوتسو تنجرو مالو إذا مالتها مالتيو أمريكا برتي أكثر ميا إيران دما حمد كنت قبرهم ينزوم هجرات أنا بحكز حزني زي كم قال لهم political و diplomatic intervention متتاو تغيروا نزو كنتات زكدو وانت زي كيلو نابز قدد شجر ناي مسكار تخلو عاب مخاني زنقر تلو so with that دونالد ترامب ناي حزن ملكت دبدا تاشمون اوتسي خمس الله يزنقر تلو تملي سنتي كنتات تقص زلو كن رينا بحبشا دونالد ترامب انتي بوست غير بزعبا زي نسمعسك US casualties, US President Donald Trump said it was a very sad thing and that their deaths were in service of the country. He added, we're never allowing Iran to have a nuclear weapon. Well, Ross Harrison is a senior... So, Donald Trump post malati, it's a very sad thing. We hate to see it happen. It is in service to our country. We are never allowing Iran to have a nuclear weapon. How is that even related? I mean, Korea nuclear law. They are not a threat to the world peace. Russia nuclear law. نعلمنا شجر يكونوا. Maybe nuclear بمهلاو شجر كون زغلنا عالمنا حد حيل تراي. شو بدما إسرائيل بهالمراحل نتنياهو. قالوا nuclear زلهم من تاي تكملوا سبت قديسونا يفلتني. Because they never زخون عين threat pose جيرو ما يفلتني. شلزي don't give us this thing, you know. زعبين سأقام صحاتكم يقول. ناتكم نيكولار ناتكم قال ملنبر إيران نيكولار حزا محبر سمنا عالم سأقام يقولوا. سأقام زلوا زغل إسرائيلي. بر أيكون نيكولار بتزلهم conventional أسوار كواك حرب زي كله كلا أمريكان تأكلوا جميرا مالهم. إيران بينما يكونوا زواجنا زلوا كله جميرا. إذا زربازيا ببزح من شتاتنا أمريكا توززلا. أبزم عسكراتنا أمريكا سجبر زلوا متكعتي. بنتصورنات علامو زهرم زلو ازينا ايران تكنولوجي ترايل وين كونه كلنيام زول زلو سو ابتر طرا راشا و تشاينا بتحر مغارجا نتي اصواراتنا ايران بتخكل علامو نكحرم يحجزوا خم زلو زبل طرطرالو مخنياتو معسكراتناتهم كم حسم يزقرف زلو هجي اتي معسكرات مهرام نبعلو نفسو زقال استراتيجي ندي صني لخ نغركم حدا عبكي لنا امريكا زبلو قدميو كن ابتموت ستيك نغبر ابزي التموت انت عين الترجم كوهابا يخل بزم موت تقيم امريكا انت كتجبر تخل. Let's listen to this one. I have some breaking news to share, and unfortunately it's not the good kind for the now, if we can trust anything, because of the absolute, if the abject lack of interest of our senior government officials on the results of their actions, reflecting back on to our soldiers. They're almost inconsequential. As a matter of fact, I think the only consideration for our soldiers now is, and you can just pretty much count on this, there's going to be a response. And so far we haven't seen it. Gary, if you can just keep on checking back and forth the Truth Social, I haven't seen anything from the president yet. I can only imagine something's going to be coming. But we will use this as a rallying cry to go into more war.
We have been arguing since the beginning that this was a foolish thing, but I mean before the beginning, back in January and earlier February, that to go to war would mean to pointlessly subject American troops to be killed in action and wounded in action. There are now up to, at least officially, 16 Americans have been killed in action and over 400 wounded in action. The number is probably significantly more than that once we get the እንታይ እዩ ዝብል ዘሎ ዓብይ ወታደራ ቀዳይ ቀደም ወታደር ናይ ኣሜሪካ ዝነበረ እዩ ድሮ 2 ወታደራት መይቶም ተባሂሉ ኣሎ ክሳብ 4 ጠቕላላ ድማ 16 ዝኾኑ ወታደራት ናይ ኣሜሪካ ተቐቲሎም ኣለዉ ልዕሊ 400 ድማ ቆሲሎም ኣለዉ እዩ ዝበሃል ዘሎ ኢሉ እዚ ኩናት እዚ ብመሰረቱ ክርድኦ ዘለና ሕጂ ኣሜሪካ ነዚ ሞት ክልተ ነዞም ተወሳኽቲ ክልተ ሞት ናይ ክልተ ወታደራት ናይ ኣሜሪካ ዜና ከም ዜና ኣውፂኦሞ ዘለዉ እቲ ዕላማ ሕነ ንምፍዳይ ንክጥቀሙሎም እሞ ነቲ ኩናት ንምስፋሕ ክጥቀሙሎም ስለ ዝደለዩ ነቲ ሓበሬታ ንደገ ደውፅዎ ዘለዉ ኢሉ ሓደ ካልኣይ ኩሉ ግዜ ህዝቢ ኣሜሪካ ክሓታ ዝግባእ ሓንቲ ሕቶ እያ እዚ ኩናት እዚ ብመሰረቱ ኣየድልየናን እዩ ነይሩ ዘየድልየና ምክንያት ድማ እንታይ ኢና ንብል ነርና ኢሉ ዘየድልየና ምክንያት ብዝኾነ ይኹን ምስ ኢራን ዝግበር ረፅሚ ንሰራዊት ናይ ኣሜሪካ ኣሽሓት ወታደራት ናይ ኣሜሪካ ኣብ ዝተፈላለዩ ማዓስከራት ንዘለዉ ኣብ ከቢድ ሓደጋ ከውርዶም ስለ ዝኽእል ምስ ኢራን ዝግበር ዕንደራ ጥንቃቐ ክግበረሉ ከም ዘሎ ንዓመታት ተዘርበሉ እዩ ስለዚ ኣጋይን ስለምንታይ እዞም ክልተ ወታደራት መይቶም ኣይኮነን ተቐንዲ ሕቶ ኢሉ ተቐንዲ ሕቶ እንታይ ንገብር ኣለና ኣብዚ ኩናት እዚ እዩ ከይትረብሓና ስለዚ እቶም ወታደራት ምማቶም ስምዒትና ክትንክፍና ይግድን እዩ ይብል ኣሎ ግን ንምንታይ እዚ ኩናት ዝቕፅል ዘሎ ዝብል ሕቶ ይትቐንዲ ኣገዳሲ ምክንያቱ መጠን ኩናት ዝቐፀለ ካልኦት ወታደራት ድማ ክቕተሉ እዮም ዝርግፀኛ ኮይንካ ክትግምቶ ትኽእል ኢኻ ኢሉ ምክንያቱ ፊት ንፊት ሓዊት እተኻኸስ ዘለኻ ዝሞት ወታደር ክህሉ ግድን እዩ ስለዚ ኣጋይን ኣሜሪካን ዶናልድ ትራምፕን ነዚ ሞት ናይዞም ክልተ ወታደራት ዝበሃል ዘለዉ ከም ምክንያት ተጠቂሞም ንካልእ መጥቃዕቲ ከምዚ ሓንቲ በከረይኩም ፀናሕኩ ሕነ ምፍዳይን ገለን ኢሎም ነቲ ኩናት ነቲ ብትህራም ንከናውሕዎ ክጥቀምሉ ክእሉ እዮም እንዳ ኮታስ ብመንፅር እቲ ኩናት እናገደደ እናተበላሸወ እናሓሰመ ክኸይድ ከም ዝኽእል እዮም ዝነግሩ ዘለዉ ብዙሓት ኣሜሪካውያን እዚ ጉዳይ እዚ መወዳእታ ዘይብሉ ፎሬቨር ዎር ከይተረዳእና ድቕድቕ ኢልናዮ ናይ ሓዋሪ ኩናት ከይተረዳእና ቲፎ ኣቲናዮ እዮም ዝብሉ ዘለዉ ቲፎ ብዘይ ቃል ዓለም ናይ ዘላለም ኩናት ድቕድቕ ኢልና ኣቲና ኣለና ኢትስ ቨሪ ትራጂክ እዮም ዝብሉ ዘለዉ እንቹ ስለዚ ኣብዚ ስምዕዎም ሕጂ ብዛዕባ እቲ ሞት እንታይ ሳዕቤን ክህልዎ ይኽእል What if this has been true? But they've obviously shown an ability to do real damage to U.S. bases, U.S. missile interceptors and aircraft. They now say they struck a U.S. base in Jordan where F-18 fighter jets are stationed and that they're going to continue doing this until final victory is achieved. General, you know, it can almost sound like a tit for tat until suddenly people die. I mean, how concerned are you tonight, given where this is at this moment, about the risks to the tens of thousands of U.S. troops that are in the Middle East now? ሕጂ እንታይ እዮም ዝሓቱ ዘለዉ መጀመርያ እቲ ንሓትሕትካ ምትሕርራም ይቕፅል ከም ዘለዎን ኣብዚ ጆርዳን ዝበሃል ዓብዪ ሓይሊ ኣየር ናይ ኣሜሪካ ቤዝ ከም ዘለዎምን ብዙሓት ነፈርቲ እውን ከም ዘለዋ ኢንፋክት ኣነ ዝሪኦ ዘለኹ ቪድዮታት ንሓቅነቱ ንግዜ ክንገጥፎ ኢና መዓት ሄሊኮፕተራትን ገለን ጠዋዋዒለን ከም ዘለዋ እውን ዘርኢ እዩ ግን ድሓን ዝያዳ ምስ ነፀረት ሳተላይት ኢሜጅስ ገይሮም ሰምፅዎ ክንርኢ ኢና ዳርጋ እቲ ዝረአ ዘሎ ቪድዮታት ኣብኡ ከሎ ሰብ ዝቐድሖ ብቴሌፎን ገለ ዝመስል እዩ ዝኾነ ተቐላጢፍካ ንኸምኡ ዓይነት ሓደ ኣብ ዘይኮነምፀውን ሽግር እንዲ ልዕሊ ኩሉ ድማ ኮንፈርም ክሳብ ዝኸውን እቶም ሓን ዝኾነ ክፈልጥዎ ዝኽእሉ ተፈሊጦሞ ትሕሪኻ ትሪኦ ትኽእል ስለዚ እቲ ምትህርራም ዝነበረ ሕጂ ናብ ሞት መፅኡ ኣሎ ካብኡ ንንዮ ድማ ኢራን ቀፃሊ ግብረ መልሲ ክህቡ ምዃኖም ኣትሪሮም ነጊሮም ስለ ዘለዉ ኣሽሓት ወታደራት ድማ ፍቑድ ማዓስከራት ተዛሕዚሖም ስለ ዘለዉ ኣብቲ ከባቢኦም ኣብ ዘርከብሉ ቦታ ካርሚዮም ንኩሎም ወታደራት ናይ ኣሜሪካ ዝኣክል ኤር ዲፈንስን ምክልኻልን ኣለዎም ኢልካ ክዝረብ ኣይክእልን እዩ ኢንፋክት እዚ ኣብ ጆርዳን ኣጋጢሙ ዘሎ ሓያል ዝኾነ ኤር ዲፈንስ ዘለዎ ቦታ እዩ እዚ እቲ ኤር ዲፈንስ ንባዕሉ ይከላኸሎ የለን ነቲ ሚሳይላት ናይ ኢራን እዮም ዝብሉ ዘሎ ማኒቨር ይገብር ኣሎ ናይ ምሽካዕ ክእለት ይጥቀም ኣሎ ከምኡ ድማ ኤግዛክትሊ ኣብ ዕላሙ ይሃርም ኣሎ እቲ ሚሳይላት እዮም ዝብሉ ዘለዉ እዚ ድማ ከም ስትራቴጂ ብኢራን ዝድገፍ ዘሎ እዩ ኣሜሪካ ድማ ከም ብዘይ ቃል ዓለም ኣከቢድ ዝኾነ መስገደል ኣትያ ከም ዘላ ዘርኢ ኩነታት እዩ ሕጂ እንታይ እዩ ዝረኣዮም ዘሎ ኣሜሪካ ስቲል ሓይሊ ከም ዘለዎም ካብ ኢራን ዝበዝሕ ሚሳይል ኣለና ኣፅዋር ኣለና ገለ ንኢራን ዚ ከም ገለ ጌርና ክንድህላ ኣለና እያ ዘላ ተፍላን ፀገም ግን
ዝደሃሉ ይኮኑን ዘለዉ ቶም ኢራን ዝበሃሉ that's a big problem already ኣሜሪካ ክድህሎም ኣሰንቢዳ ኣብ ጣውላ ከተምፅኦም ትደሊ ቶም ኢራናውያን ድማ ዓፀፋ ይሃርምዋ ኣለዉ ዓፀፋ ብፍላይ ነዘን ሃገራት ዓረብ ሓንቲ ስእሊ ኣብዚኣ ከሪአኩም እየ ቅድሚ ምምላሱ እቶም ሃገራት ዓረብ እዛ ስእሊ እዚኣ ኣብ ሶሻል ሚድያ ቫይራል ኣላ ዶናልድ ትራምፕ ኣብ ርእሶም ኮይኑ ይትኩስ ኢራን ክትኩስ ከላ ግን ንመን ገይሩ ይከላኸል በቶም ሃገራት ዓረብ ገይሩ ነፍሲ ይከላኸል ታታተወይት ስእሊ ራእይዋ this is very true ኣሜሪካ ከምዚኣ ትገብር ዘላ ካብ ባሕሬን ትትኩስ ኣላ ካብ ቀጠር ካብ ኩዌት ትትኩስ ኣላ ካብ ካልእ ቦታታት ትትኩስ ኣላ ኢራን ክትኩስ ከላ ግን ነቶም ሃገራት ዓረብ ከም መከላኸሊ ተጠቂማትሎም ከም ድፋዕ ትጥቀመሎም እቲ ዕላማ ኸ ነቲ ተኹሲ ካብ ኢራን ዝመፅእ ክንከላኸለልኩም ኢና ኢሎም እዮም መብፅዓ ገይሮም ኣብቲ ካምፕታታት ኣብቲ ማዓስከራት ኣትዮም ዘሎ ኣሜሪካ مش نتن هجرات خليج ككلاخلوات لنفسهم ككلاخلي يكال so this is where we are لما لا سجي انتي خوني نزبلت جنرال كملس كله Well, I think both Brett and I are concerned about that significantly because, again, all we need is one mistake made by an air defense artilleryman who misses a missile coming in. I mean, we saw that in Al-Assad inside of Iraq where we luckily did not lose a significant number of troops, but when you have a large concentration of them, as we do in Kuwait, Al Udeid in Qatar, and some of the other bases in UAE, that could certainly happen. Listen, I think it's important to go back to Brett's comment. It is clear that if the United States is the unilateral protector of the Gulf, of the Strait of Hormuz, that will not work. The fact is we are belligerent in this conflict, and for us to try to control it is a war situation. Either they have it or we don't. But as we did with the Counter-Piracy Coalition, and we did in the Tanker War in 1981 to 1988. So እንታይ ዝብል ዘሎ ናይ ብሓቂ ዝሕዝን ኩነታት እዩ ምክንያቱ ከምዚ ዓይነት ሞት ወይ እውን ሓደጋ ወላ ኩሉ ብትክክል እናገበርካ ከለካ ሓንቲ ጌጋ ጥራይ ታክለካ እዩ ምስቲ ብዝሒ ወታደራት ኣብ ኩሉ ማዓስከራት ፋሕ ኢሎም ዘለዉ ድማ መዓት ቅልዕነት እዩ ዘለና እዩ ስለዚ ሓንቲ ሚሳይል ኤር ዲፈንስ ዕላማ እንተ ስሒታ ነታ ክትሃርባ ዝግብኣ ሓንቲ ሚሳይል ናይ ኢራን ጥራይ ሰሊኳ እንተሓሊፋ መዓት ዕንወት እያ ተውርደልካ ኢሉ ወል ከም ንሪኦ ዘለና ብዙሕ ሚሳይላት ናይ ኢራን ይዕላሙ ዝሃርም ዘሎ ካልኦት ምንጭታት ድማ እንታይ ብለው ኢራን ደይ መደይ ኢላ ወተሃደር ናይ ኣሜሪካ ክትቀትል ትደሊ ኣላን ምክንያቱ እቲ ኩናት ናበይ ገፁ ከስፋሕፍሕ ከም ዝኽእል ስለ ዝርድኦም ዘሎ ወተሃደር ናይ ኣሜሪካ ንኸይቀትሉ ደይ መደይ ኢሎም ካልእ ዓይነት መንገዲ እዮም ዝኽተሉ ዘለዉ ዝብል ዘረባ ኣሎ እዚ እውን ሓደ ካብቲ ክንቸክ ክንገብሮን ክንከታተሉን ዘለና እዩ ብሓፈሻ ኢራን ወታደራት ናይ ኣሜሪካ ንክትቀትል እውን ድሌት የብላን ምክንያቱ እቲ ምቕታል ካልእ ኮንሲኮንስ ከምፃሎም ነቲ ኩናት ካብቲ ዝድለ ንላዕሊ ክሕይል ክገብሮ ስለ ዝኽእል ካብኡ እናተሰከፍዮም እዮም ዝብሉ ዝኾነ እንታይ ዝብል ዘሎ ኣሜሪካ ነዚ ኩሉ ኣብኡ ዘሎ ሰራዊት ኣፋሕፋሕ ኢሉ ዘሎ ንብሙሉእ ዕላማታት ሙሉእ ብሙሉእ ዓፂያ ንኢራን ዕድል ክትከልኣ ክትብል ከቢድ እዩ ስለዚ ከም ንሪኦ ዘለና እቲ ኩናት ሕጂ እውን ዘይተፀበይዎ ወይ እውን ዘይገመትዎ ነገራት ናይ ምግጣም ከለት ብዙ እዩ ርግፀኛታት ኮይና እኳ ከምዛረብ ተደይከኣልና ሓደ ብተዘዋዋሪ ብዙሕ ግዜ ዝዝረብ ግን እዚ ክልተ ወተሃደር ኣሜሪካ ተቐቲሉ ዝበሃል ኣዝዩ ትሑት ቁፅሪ ምዃኑ እዩ ልዕሊኡን ካብኡ ዝበፅሑን ተጎዲኦም ከም ዘለዉ እዩ ዝንገር ብናይ ኢራን ምንጭታት ዝወፅእ ብዙሕ ወተሃደራት ናይ ኣሜሪካ ተጎዲኦም ከም ዘለዉ እዩ ምክንያቱ እቲ ዝገብርዎን ዝሃርምዎን ይፈልጡ እዮም ሰብ ኣበይ ከም ዝሃርሙ ዘለዉ ዕላማታቶም ይሃርሙ ከም ዘለዉ ይፈልጡ እዮም It's just that the media cover ክገብረ ይደልኒ ነዚኣ እውን ደውፅዎ ምክንያት ከም ዝብለኩም ግብረ መልሲ ንኽቡ ከተጥዕመሎም ስለ ዝደለዩ እዮም ዝብሉ ዘለዉ We used non-belligerence in that operation. This is a great opportunity for the British, the French, the Germans to come in and run a maritime escort operation through the Strait of Hormuz. It tells the Iranians you have a choice. You can either let these people take the commercial traffic through, or you can fire on them. And at this point, you now have a war with Germany, the United Kingdom, and so እንታይ ዝብል ዘሎ ንሕና በይና ይንኽእሎም ኢና ንኢራን ሕፅር ዝበለ ንኢራን በይና ስለዘይ ንኽእሎም ንእንግሊዛውያን ንጀርመናውያን ንኩሎም ኤውሮጳውያን ኣምፂና መራኽብኩም ኣብቲ ወሽመጥ ሕርሙዝ ክትሕልፉ መፈትኑ እንበሎም ኢራን ድማ ከም ገለ ኢላ ናብኣቶም ተተኪሳ ምሳና ጥራይ ዘይኮነስ ምስ ኩሉ ክትዋጋእ ትኽእል ስለዚ በይንናስ ኣይንኽእሎም ኢና ኣነ ንሓን እስራኤልን ጥራይሲ ንኢራን ኣይንኽእሎም ኢና እዩ ዝብል ዘሎ ሕፅር ብዝበለ ቃል እስራኤልን ኣሜሪካን ብሓደ ኮይና ዘብ ኩለን ዓረብ እናደገፋና ብኩሉ ድጎማታት እናተዋህበና ቤዛት እናተዋህበና ካልኦት ድማ ገለ እናገበሩና እናተባብዑና ስለያ ሓበሬታ እናሃቡና
ኣይንኽእሎም ኢና ዘለና ስለዚ ንብሙለን ኤውሮጳ ከነምፀና ኣለና ኣብ ጎንና ንክኾና ጀርመንስ እንታይ ዓይነት ውግእ ንክትቀይረን ክሕግዛኻ ፈረንሳ ዝገለ ኣለዎ ኤውሮጳውያን ናይ ኩናት ንክትቀይሩ እዮም ክሕግዙኻ ዝኽእሉ ተዝኽእሉ ናይ ዩክሬን ነመቐለለ ኣሎ ብሓፈሻ ኣሜሪካ ክትክንምንታይ ኣማራፂታታ ፀቢቡ ከም ዘሎ በዚኻ ትፈልጥ ኖርማሊ ኤውሮጳስ ወላ ሓንቲ የብላን ኢሎም ደሽካዕልሉላ እዮም ወል unfortunately ኩነታት ካብ ጉዳይ ኩነታት ኩናት ካብ ዓቕምኻ ካብ ቁፅፅርካ ወፃኢ ክኸይድ ምስ ጀመረ ኩሉ ዓይነት ተኽእሎታት ኢኻ ክትዛረብ ትጅምር ስለዚ ዓብይ ወታደራዊ ጀነራል ዝነበረ እዩ ኣብ በይንና ይንኽእሎም ኢና ደገፍ የድልየና ኣሎ እዩ ዝብል ዘሎ good luck with that ደገፍቲ ኢኻ ክትረክብ ወላ ቡ ጌርካ ኢኻ ሽግር ክትረክብ ንግዜ ክንገድፈ ኢና ናይቲ ካልእ ኢንዲፐንደንት ሚድያ ድማ ክንሰምዕ what's going on The Iranians have the advantage. They only have to hit a total of 9 targets over and over and over in order to force the United States to abandon its presence in the Persian Gulf. The 2 bases in Kuwait, the 5th Fleet headquarters in the airfield in Bahrain, Al Udeid Air Force Base in Qatar, Al Dhafra Air Base in the United Arab Emirates, and Prince Hassan and Mawafaq al-Salti air bases in Jordan. If Iran basically destroys those bases, makes them uninhabitable, unusable, the reality is the only thing left for the United States is to withdraw its combat forces, air forces, into Israel. And then all of a sudden Israel is in the trick box. እንታይ ዝብል ዘሎ ላሪ ጆንሰን ናይ CIA ኣናሊስት ዝነበረ እዩ ኢራን ኣድቫንቴጅ ኣለዋ ኣብዚ ፈቲና ፀሊና ኢሉ ፈቲና ፀሊና ኢራን ኣድቫንቴጅ ኣለዋ ኣብዚ ኩናት እዚ እንታይ ምግባር እዩ ዘድልያ ንኢራን ኢሉ 9 ዕላማታት ጥራዮም ዘገድስዎን ኢሉ ኢራን 9 ዕላማታት ቀፃሊ ብተደጋጋሚ ሓመድ ክገብርዎ ዘለዎን 9 ዕላማታት ጥራይ ዘለዎን እዩ ሳተን ድማ 2 ቤዛት ኣብ ኩዌት ዘለዋ እቲ ፊፍዝ ፍሊት ዝበሃል ኣብ ባሕሪን ዘሎ ኣልዳፍራ ዝበሃል ኣብ ዩኤኢ ዘሎ ኣብ ስዑድያ 2 ቤዛት ኣሎ ኣብ ጆርዳን ኣሎ ከምኡ ድማ ነዚአን ደጋጊምካ ሓመድ ምግባርን ጥራይ ዘድልያ ንኢራን ይብላ ኣሎ ነዚአን ቤዛት እዚኣተን ደጋጊምካ ንምንታይ እቲ ዕላማ ካልኣይ ግዜ ሰብ ክነብረሉ ከምዘይክእልን ማዓስከር ከም ብሓድሽ ክትፅግኖ ከምዘይትኽእልን ገይራ ከተዕንዎ ክትክእል ኣለዋ ነዚኣተን ቀፃሊ ሃሪማ እንተዳኺማቶ ነዚ ቦታ እዚ ኣሜሪካ ኣብዚ ሕጂ ዘላቶ ደረጃ ዕዳ ተወሳኺ ቢልዮናትን ትሪልዮናትን ኣጥፍያ ማዓስከራት ንክትሃንፅ ሸውሃት ክህልዋ ኣይኮነን ስለዚ እንታይ ክትሓስብ እያ ንብረታት እርኒፋ ክትውፅእ ክትፍትን እያ እቲ እንኮ ዝተርፋ ቤዝ ኣብ እስራኤል ይክኸውን ኢሉ ኖ ምስ እስራኤል ካባ ፅቡቅ የለና ንረሲዐየ ኢሉ ምስ እስራኤል እውን ፅቡቅ የለና ናብ ትሪክ ኢና ዘለና ስለዚ ነዚ ዞባዚ ጠቕላላ ጠርኒፍና ቦርሳና ተሰኪብና ክዳና ሒዝና ዓፊሽና ካብዚ ቦታ እዚ ህልም ክንብለሉ ንኽእል ተኽእሎ ኣሎ ስለዚ ኢራን ነዚ ሒዛቶ ዘላ መንገዲ ገይራ በተደጋጋሚ ከምታ ትገብሮ ዘላ ብስልቲ እዮም ዝዋግዎ ዘለዎም ዓብ ስትራቴጂ ዘለዎም ውሕልነት ብዘለዎ እዮም ዝሰርሑ ዘለዎ እዩ ዝብል ነተን ቦታታት እዚኣተን ጥራይ ኣሜሪካ ኣብ ዝተፈላለየ ቦታታት ናይ ኢራን ትሃርብ ንሳቶም ግን ዕላሞም ንፁር እዩ ብተደጋጋሚ ነዚ ቦታታት እዚ ይሃርቡ ኣለዎ ብርግፅ ናይ ቢንቶታትን ናይ ምንጮ ወፃዓትን ዲሳሊኔሽን ፕላንትስን ኣሜሪካ ክትሃርም ጀሚራ ስለ ዘላ ኣብቲ ከባቢ ወሽመጥ ሕርሙዝ ኢራን ድማ ከም ግብረ መልሲ ኣብ ኩዌት ተደጋጋሚ ትሃርም ኣላ ከምኡ ኣብ ካልኦት ሃገራት ከለጅ እውን ብዓብዩ ንዱባይን ኣቡዳቢን ካብ ፍሉይ መጠንቀቕታ ሂባተን ኣላ ሲቪል ህዝቢ ካብ ከባቢ ኤርፖርት ከድሙ ከም ዘለዎም ነጊሮሞም ኣለዎ ስለዚ እንታይ ክሃርሙ ከም ዝደልዩ ስለዚ ኣብ ዱባይ ዘለኹም ወይ እውን ኣብ ኣቡዳቢ ዘለኹም ኣይሆፕ እቲ ሓበሬታ ይበፅሓኩምሉ ክኸውን ጥንቃቐታት ምግባር ኣገዳሲ ክኸውን ሰብ እንተለኩም ድማ ንገርዎም ፕሊዝ ምናልባት ምስቲ ሂወት ቢዚ ምዃኑ ከይሰምዕዎ እውን ክሓልፎም ስለ ዝኽእል ብሓፈሻ ከም ንሪኦ ዘለና እዚ ጉዳይ ክንምንታይ ተሓላሊኹን ከቢዱን ከም ዘሎ ንምፍላጥ ዝኣክል ኢና ንብል ዘለና ኣሜሪካ ኣብ ከቢድ መዋጥር ኣትያ ከም ዘላ እዮም ብኩሉ መንገዲ ዝገልጹልና ዘለዉ Iran is using 3rd generation Beidou targeting. Beidou is the global positioning satellite system, the Chinese replacement for GPS. And the West has expressed surprise, shock, alarm over the accuracy of the Iranian missiles. Can you point to me one damn agreement
anywhere that the United States has made with Russia, China, or Iran that it has not broken. You cannot. The United States, as Sergei Lavrov has frequently said, is agreement incapable. Right now, the شنتاي بلالو كالاي زي ناي إيران أزوارات علاماتاتو بزبالة منجد دحار ملو زلو مغنيات دما بايدو زبحال navigation system لك كم زي GPS نبلو ناي China third generation ثالث generation بايدو زبحال navigation system أم ميسايلاتهم يتقامو خمزة لو يزنقر زلو زي دما انتاي فتيرو ليلو ميسايلات نايران exact العلامة ميهارمو مغنياتو حرك كابتين أمريكا ميسايلات علامو زهرمهم GPS لزلو GPS زلهم بس GPS coordinate سيبكا exact لابي كهارمهم زلو سلزنقرهم سلاتهم جن قدم نتي GPS سلزخل كلوهم precise زخونه متكعتو قبري يقبضهم نيريلو لو بقين China ناي China بايدو كاب جوجل نلعلي كاب GPS نلعلي precise له أنا أتبزو ساتلايت بسماي سلزلو قال فيديو بزمتي لكم نيري ስለዚህ እቲ ዕላማታቱ ብንጹር ኤግዛክትሊ ኣበይ ክሃርም ከም ዝኽእል ኢንፋክት ፍኒስትራ ብፍኒስትራ ካልኩሌት ገይሩ ቡክ ክሃርም ዝኽእል ምዃኑ ኣብ ናይ ስዑድያ ኤምባሲ ናይ ኣሜሪካ ዝተገበረ መጥቃዕቲ ኣሜሪካውያን ባዕሎም ክገልጹልና ሰሚዕና ብፍኒስትራ ጥራይ ክልተ ድሮን ብሓንቲ ሓንቲ ሰይራቶ ተኻለይቲ ቦኣትያ ኣብ ዕንወት ኣውሪዳ ዝብል ሪፖርት ኣምፅልኩም ነይረ ስለዚ ክንዲ ምንታይ ኤሮጳ ናይ ኣሜሪካ ኤስታብሊሽመንት ሾክት ኮይኑ ስንቢዱ ርዒዱ ተዳሂሉ አላርም ይገብራሉ ይሉ ከምዛ ዓይነት ንጹርነትን ኣድማዓነትን ገሪሞ ማለት ካበይ ድመጽ ዘሎ ከምዛ ዓይነት ሓይሊ ካቢራ ወል ደቂስካ እንተነርካ ነጸላይኻ ትንዓቕ ተነርካ ኣሽቃላል ጻት ተነርካ what happens ንህላዊው ዝቃለ ዘሎ ህዝብን ሃገርን ክገብሮ ዘይክእል ነገር የለን ኩሉ ነገር ክገብር ይኽእል ኩሉ ዋጋ ክኸፍል ድልውነት ከም ዘሎ ብተግባር የርእይዎም ኣለዉ ዝበሃል ዘሎ it's incredible ትንሪኦ ዘለና ኩነታት ኣዝዩ ከቢድ ኩነታትን أزيو حدا جنيا كونتات إننا نسمع زلنا. Now, بتبزع about civil infrastructures بهذا اللي غنسمع. About an hour ago, in the early days of the war, when we spoke, we'd always be talking about will they strike bridges, infrastructure, desalination plants? Will Iran respond in kind and strike the same things in the Gulf? And in the last 24 hours, we had 7 bridges struck in Bandar Abbas in southern Iran. Reports of the Bahraini-Saudi bridge struck, but that's unconfirmed and not destroyed, that's for sure, but there's reports they tried to bomb it. Massive bombardment of Kuwait, Bahrain, and Qatar got hit harder than it ever has since the beginning of the war. እንታይ ዝብል ዘሎ ብተደጋጋሚ ኣብቲ ቅድም ኩናት ዝጀመረ ኣብ ወርሒ 2 ጀሚሩ 3 4 ኣብ ዝቕፅለሉ ዝነበረ ግዜ ኣሜሪካ እንታይ ትሃርም ትኸውን ኣብ ኢራን ነዚ ዲሳሊኔሽን ፕላንትስ ፓወር ፕላንትስ ዝበሃል ትሃርሞ ዶ ትኸውን ኢራን ከም ግብረ መልሲ ነተን ሃገራት ኸሊጅ ብኸምኡ ደረጃ ትሃርመን ዶ ትኸውን ኢልና ብዙሕ ንትንትን ነርና ኢሉ እንተታት ንዛረብ ነርና እዚ ሕጂ ተኣትዩ ዘሎ ኩናት ግን ኣሜሪካ 156 ቢንቶ ኣብቲ ከባቢ ባድር ኣባስ ሃሪማ ኣላ ካልእ ፓወር ፕላንትስ ዲሳሊኔሽን ፕላንትስ ሃሪማ ኣላ ከም መራያ ናቱ ድማ ኩዌትን ባህሬንን ካብ ቅድሚ ሕጂ ብዝበርትዐ መንገዲ ይህረማ ከም ዘለዋን ኢንፋክት ነዛ ቪድዮ ክጅምር ከለኹ ጥራይ ሓድሽ ሪፖርት ይርፀንየ ክረማ ከም ዝሓደረ ሕጂውን ስለዚ እቲ ኩነታት ካብቲ ቅድሚ ሕጂ ዝነበረ ዝገደድና ኮነ ይመፅእ ከም ዘሎ According to people in Qatar, desalination plant in Kuwait struck by the Iranians, as well as a power plant in retaliation for the American strikes on their infrastructure. I got a report about 2 hours ago of a power rationing in Kuwait, small degrees of it. And reports the Iranians claiming, I don't think the claim is true, but they're claiming that they killed American soldiers on a base in Syria, the Al Tanif base. Now, from what I understand, the Americans have. So, ab Kuwait, ድሮ በቲ ዝገብርዎ ዘለዉ መጥቃዕቲ ምንጭታት ሓበሬታታት ካብ ዝሕብርዎ ዘለዉ ይብል ኣሎ ኣብ ኩዌት ዝወርድ ዘሎ መጥቃዕቲ ድሮ ነቲ ፓወር ፕላንት ናይ መመንጨው ናይ ፀዓት ከምኡ ድማ ናይ ማይ ቦታ ስለ ዝሃረሙ ዲሳሊኔሽን ፕላንትስ ዳርጋ ኩዌት 9 ሚታዊት ወላ ልዕሊ እውን ዝዘትይዎ ማይ ካብቲ ዲሳሊኔሽን ፕላንትስ እዩ ዝመፅእ ስለዚ ንዑ ስለ ዝሃረሞ ኣብኡ እንታይ ኣጋጢመሎ ሕጂ ናይ ፓወር ራሽኒንግ ትውላዕን ትጠፍን ማለት ኣብቲ ከባቢ ኣብ ገለ ከባቢታት ስለዚ ምስቲ ረስኒ ዘለዎም ኣብ ግምት ኢኻ እሞኻ ማይ ጠጠው ክብል እንድሕሪ ኮይኑ it's going to be very difficult so again we are witnessing ከምኡውን ዘይተነግሮ ዘሎ እዞም ተቐቲሎም ዘሎ ወታደራት ዝበሃል ዘሎ ኣብ ናይ ጆርዳን ቤዝ ተሃረሙ እዮም ኣብ ናይ ሱርያ ዝነበረ ስፔሻል ፎርስስ ዝነበረ ማዓስከር ኢራን ከቢድ መጥቃዕቲ ከም ዝገበረት እዩ ዝንገር
سو أبو بزحات وتدرت ميتهم كم زلوا إيران ريبورت قبل الأمريكا قسيمات تصل إلى ده كله مسجزيك ما تزخليه. Kansian said to me 2 days ago is that him analyzing the strikes, what the Iranians are doing, he disagreed with my soldiers, and that's going to destroy you politically. That to me sounds more believable. But that's in the last 24 to 48 hours, Colonel. And since we haven't spoken in a while, I'd love to get your thoughts on everything I've said, but also where we're at right now. I think we're at a stunning place, as I implied in my opening remarks. I think we're looking at two profoundly disrupted and gone awry attempts to deal with the Chinese empire. And both of them are being turned back upon us in ways that probably no one, certainly not I, could ever have imagined that they would be. And the first one, of course, I mean, is Ukraine, where we have done everything in our power to thwart, to reverse, to indemnify, if you will, to totally እንታይ ዝብል ዘሎ ብሓፈሻ እዚ ኩናት እዚ ካብ ገምጋም ናይ ብዙሓት ወፃኢ ይኸይድ ከም ዘሎ እዚ ኩናት እዚ በዚ ደረጃ ኮሎኔል ናይ ኣሜሪካ ዝነበረ እዩ ዓብዪ ሪስፔክት ድዩ ንፍዕ ተንታኒ ናይ ወታደራዊ ኩነታት እዩ ጠቕላላ ካብ ትፅቢት ናይ ብዙሓት ነቲ ኩነታት ዝከኣተሉ ወፃኢ ዝኸይድ ዘሎ ኢሉ ኢራን በዚ ደረጃ ምስ ኣሜሪካ ክትወዳደርን ኣብ ምውድዳር ጥራይ ዘይኮነስ ከዓ ንኣሜሪካ ሲሪየስሊ ዳሜጅ ክትገብረላ ምኽኣልን برجت أقدموتي أب يوكرين بزحت هجرات أوروبا أمريكان زفتن زنبر راشا نمودا كسل زي ما قالوا حدا أبنتي نيرو راشا كن كلا أب هجريو إيران بزد الرجع أمها بمولهم عبيت مرحتنا تقتيلهم كله بزد الرجع ني أمريكا تشالنج خد جبرات رايدي كونسي إكسبوز خد جبرة كتجالسان بزحلفة فيديو متيالكم نيره أمريكا is no superpower أمريكا فولي حيل كم زي كونه ምናልባት ንሕና ከምኡ ንሪአን ኢና ዓለም ከምኡ ንኸይርያ ድማ መዓልታዊ ፕሩፍ ንገብረ ልኩም ኣለና ኢሎም ኢራን መራሕትና ብምሎም ቀቲሉ ብዙሕ ንወት ኣውሪድሉ ቀዳምነት ኣድቫንተጅ ሒዙ ከምዚ ጉያ ቅድድም ክትከይድ ከለኻ ነቲ ሓደ ፈንዮሞ 10 ሜትሮ ቅድሚኻ ምስ ከደ ትብገስ ንስኻ ከምኡ እቲ ኩናት ነይሩ ኣብ ቀዳማይቲ ሰዓት ብምሎም መራሕትና ኢራን ተኸቲሎም እዮም ስለዚ እቲ ኩናት ፊት ንፊት ድሎ ብድሎ ይነበረን ኣድብያ ኣሜሪካን እስራኤልን ከቢድ ስጉምቲ ገይረን ኣድቫንተጅ ወሲደን እየን ጀሚረን እዚ ኩሉ ኣድቫንተጅ ምስቲ ገዳ ዝጥቀምሉ ዝነበሩ ምስቲ ዕፅዋ ምስቲ ናይ ባጤራ ፀገም ምስ ኩሉ ፀገማት ኣብ ልዕሊ ኢራን ዝፈጥርዎ ዝነበሩ ኣብ ግምት ኢኻ ዝኩሉ ሳተላይትን ዝኩሉ ቤዛትን ዝኩሉ ራዳራትን ከለዎም ኢራን ግን መኪታ ጥራይ ኣይኮነትን ኣብ ናይ ታሪክ መፅሓፍቲ ብፍሉይ ክሰፍር እዚ ግን እዚ ነገር እዚ ኣብ ናይ ታሪክ መፅሓፍቲ ክሰፍር ተኮይኑ ሓንቲ ምክንያት ሓንቲ ኮንዲሽን ሓንቲ ቅድመ ኩነት ምስ ተጋጥም ጥራይ ኢራን ምስ ትዕወት ጥራይ ምክንያቱ ታሪክ ብዕውት ጥራይ ዝዝንቶ أبز حلفت فيديو إيرتراو داويت زبلايا زانتانا ينبساسي أنبسا بعلوك ساب زي نقرهم اتحداني اتكحد بلزو على كاب أنبسا أنا ننبسا زقاد بليل وما صحف صحف خدي معناته أنبسا زانتوك نقرك ساب زي كالي اتكحد بلزو على دي ولا كسحزو على هداني أنا يجيناني رابط بوتاتيلو كزنتي غلي زخل كل أكالي يلن سلازي اتزانتا إيراناويان إيران تتعويتهم ناي إيران ناراتيف نلعلق ما تتخيلوا ترى ينبر أمريكان كم كلا كانت عالم ديتري كلا كانت عالم أوروبيين مبزحتهم زبط حزب عالمون أمريكا هم زود داتو يزعمن أمريكا كلا كانت عالم ودي أتيزب but that's not true تزعبي كفال ناي كلا تكون ننازي نجين هتلر أبزعبي كفال شعرته حبرت سوفيتيا زعبي واجا زخفلت أبتكينات دم حبرت سوفيتيا يقداس أمريكا بزعريت مسيلكا كل التاريخ برين ووش جيركا بهوليوودن قلن جيركا كل نجار أمريكا خمس وداتو سال أمريكا خمس تودي جيركا ناي مزنتاو نجاريو جي كما يمز قبر زولاب زي أول كل نجار تاريخ أيام تمدياناتهم كم يجرو أمريكا سوبر هيروز مخانم كل نجار مفتعز اللوم نقول نجار عتق قبلهم كودوز كل مخانم يوم زنقول سلازي كردانا زلو أتكونتات ساكندي ديليكيتن كبيدن مخانو مجنزابي لي إيران مس حدا هاجر زي كونه مستهرجا أدنى 10 هاجرات يتواجع زي لقطة التخليق بمولهم تم هاجرات عرب ولا يواجهوا أنت زي لو أبركتوا لهم لذي ناتهم أبركتوا لهم ناتهم تقولوا تعطلوا ناتهم نجارات يقبر له كم تريوز لهم نا أمريكا أسوار كابي مسي حرم كم زلوا كابتن مراقب مسيو أبي بوتاي حرم كم زلوا تري لهم زيد ما قالك كفيل عوي كابتن كالو هاجرات كم تسلو زي بليو كابتن كويت بحرين
ምምፃእ ክተርፍ ስለ ዘለዎ እዩ ስለዚ ያ ከቢድ ዝኾነ ኩናት ኢና ንዕዘብ ዘለና ናይ ኢራን ግብረ መልሲ እውን ከሪኢኹም እዮም ኩሉ እዚ ድማ እንታይ ንምርኣዩ ዝግበር ዘሎ እንድሕር ኢልካ ገይ ኣሜሪካ እዚ ኩነታት እዚ ክትቅበሎ ይከኣለትን ዑማን ሃሪማ ነይራ ጆርዳን ሃሪማ ነይራ ቀጠር ሃሪማ ነይራ ኩዌት ሃሪማ ነይራ ባሕሬን ሃሪማ ነይራ ኤግዛክት ረይወ ሱርያ ርሑቕ ነይሩ ስለዚ እቲ ዝግበር ዘሎ መጥቃዕትታት ንምርኣይ ዝገበርዎ ኣኒሜሽን እያ ሶ again these are ቀለልቲ ነገራት ጌርና ክንወስዶም የብልናን ብዙሕ ነገራት እዩ ዘጋጥም ዘሎ ኢራን ድማ ናይ ብሓቂ ነቲ ዘጋጥሞም ዘሎ ኩነታት ናይ ኮንፍሮንት እዮም ዝገብርዎ ዘሎ it's not like simple ዝኾነ ሓንቲ ነገር ከይተገበረ ዘጋጥም ዘሎ ኩነታት ወይ ናፃ ዝገደፍዎ ነገር ከምዘየለ it's a very serious war ሳብ ሕጂ ኸማን ምስቲ ክበድ ናይቲ ኩናት ክንዱ ዝኣክል ዕንወት ንርኢ ኣለና ክንብል ንኽእል ኢና ናብ ልዕሊ ሰባት ዝወርድ ዘሎ ዕንወቱን ገለመሊኡን ድሩትነት ኣለዎ ታንክስ ጋድ እንተወሓደሲ እቲ ዝግበር ዘሎ ንሪኦ ዘለና ክሳዕ ክንዱ ዕንወት ይፍጠር የለን ብወገን ኢራን ዝገብርዎ ዘሎ መጥቃዕትን ማለት እየ ሶ ታሪክ እናተሰርሐ ይኹም ትሰምዑ ዘለኹም ታሪክ እናተፈፀመ ኢና ንርኢ ዘለና እንተ ኣሜሪካ ብከምዚ ደረጃ ቻሌንጅ ዝገብሮም ሃገር ኣጋጢሞም ስለዘይፈልጥ they're shocked ኮይኖም ኣለዉ ክቕፅሉ እዮም እንጂ ንስማዕ ኣብዚ Mohammed, CENTCOM says U.S. forces successfully hit Iranian military coastal surveillance, air defense facilities, maritime capabilities, and missile and drone storage sites. And this is all part of a broader effort to continue degrading Iranian military capabilities. What we are witnessing now is not just retaliation in response to the death of 2 U.S. service members, but a broader effort with a real focus on cutting Iran at the knees, further degrading Iran's ability to threaten commercial shipping through the Strait of Hormuz. So we are just seeing this onslaught at this hour, Mohammed. The killings of 2 service members in Jordan are the first U.S. military casualties in months. So ከም ትሪእዎ ዘለኹም ኣሜሪካ ኣበርቲዓ ገብረ መልሲ ብምሃብ ንኣሜሪካ ንኢራን ኣፀቢቓ ብምሕማም ነቲ ወታደራዊ ዓቕሚ ናይ ቻይና ዓቕምታቱ ንኽፅንቅቕን ናይ ምምካት ዓቕምናቱ ንከረክብን እሞ ኣብቲ ኣጀንዳ ናቶም ኣብቲ ናቶም ድሌት ንክርዕም ድሌታቶም ንኽፍፅም ሕራይ ንኸብልዎ ዝገብርዎ ዘሎ ሰፊሕ ዝኾነ መጥቃዕቲ ምዃኑ እዮም ዝነግሩ ዘለዉ ኣገይን ኣሜሪካ በቲ ዝወርዳ ዘሎ ኩነታት ስዕረታ ክትቅበል ኣይትደልን እያ ዘላ እቲ ሕቶ ፍልሊ ናይዚ ክልተ ኩናት ተደጋጋሚ ከም ንገልፆ ንኣሜሪካ ናይ ረብሓ ኩናት እዩ ንኢራን ናይ ህላወ ኩናት እዩ ስለዚ ዓበ ፍልሊ ዘለዎ እዚ ንኣሜሪካ ረብሓ ናታ እናጎደለ እንድሕር ከይዱ እቲ ኩናት ትርጉም ኣለዎ የብሉን ኢላ ንክትሓትት ዘገድዳ እዩ ቁጠባ እናተበላሸወ እንድሕር ከይዱ መናብሮ ናይ ህዝቢ ቁጠባ ናይ ዓለም ናይ ነዳዲ ኩነታት እናተበላሸወ ተኸይዱ ናይ ረብሓ ኩናት ስለ ዝኾነ እዚ ኩነታት እዚ ጠጠው ክብል ኣለዎ ክብሉ ከገድዶም ክእል እዩ ናይ ኢራን ናይ ህላዊ ሕቶ እዩ እቲ ሃገር ከም ሃገር ክቕፅል ይኽእል ዶ እቲ መንግስቲ ነቲ ሃገር ተቆፃፂርዋ ክቕፅል ይኽእል ዶ ናይ ህላወ ፈተናን ሕቶን ስለ ዝኾነ ዝኾነ ነገር ተጋጠመ ዝኾነ ይኹን ዝሓቶም ዋጋ ንክኸፍሉ ድልዋት እዮም እዚ ርዱእ ነገር እዩ ስለዚ እቲ ኩናት ንኢራን ኣብ ምንታይ ተሃርባ ኣለኻ ክንዲ ምንታይ ተሃርባ ኣለኻ ኣይኮነን ኣገዳሲ ኢራናውያን ክሳብ ዘለው ክምክቱኻ ምዃኖም እዩ ስለዚ ንኩሎም ቶም መራሕቲ ቀቲልካ ረጅም ቸንጅ ጌርካ ተቆፃፂርካ ተደይ ኮይኑ ብዝተረፎም ሓይሊ ክዋግኡኻ እዮም ስለዚ this is not going to be like ከምዚ ሃሪምካ ኣሰንቢትካ ወይ ገለ ከምዚ ምሳዕናና ገል ኖ ናይ ሰርቫይቫል ናይ ህላወን ናይ ቀፃልነትን ናይ ልውላውነትን ኩናት ኮይኑ ስለ ዝስምዖም ዘሎ ወይ ኮይኑ መፂዎም ስለ ዘሎ ንኢራን ዝገበርካ እንተገበርካ ዝሃረምካ እንተሃረምካ ደው ክብሉ ይኮኑ ስለዚ በዚ መልክዕ ክትሪኦ ከለኻ ኢራናውያን they have a reason they have a purpose ምክንያት ኣለዎም ቅቡል ዝኾነ ምክንያትን ቅቡል ዝኾነ ድፊትን ኣለዎም ነዚ ኩናት እዚ ክሳብ መወዳእታ ክምክትዎን ክዋግዎን ምክንያቱ ብቐሊሉ ካድምሉ ዝኽእሉ ኩነታት የብሎምን ኣማራፂታት እውን ፀቢብ ኣማራፂታት እዩ ዘለዎም በዚ መልክዕ ክትሪኦ ከለኻ ደን ኣሜሪካ ዝበለት ተበለት እቲ ዘሎ ኩነታት ክቕይርዎ ከቢድ እዩ used to close the Strait of Hormuz. I've been to Bandar Abbas before the revolution. Obviously, it's a very important naval port for the Iranians, and cutting it off has high military utility. So point one, go after the places where the Iranians have weapons systems
that helped them close the strait. Point two, in general, going after infrastructure like bridges, roads, puts economic pressure on Iran. I think that is part of the administration's strategy here to get Iran back to the table. In a phrase, what they're doing is escalate in order to de-escalate, meaning ዝሕዝን እዩ እንታይ ዝብሉ ዘለዉ እዚ ኩሉ ፅርግያታት ዶ ካልእ ዶ ዝሓርብዎ ዘለዉ ሓደ ካብቲ ስትራቴጂ እንታይ እዩ ንኢራን ፅርግያታታን ቢንቶታታን መጓዓዝያታታን ድሕሪ ሴርካዮ እቲ ህዝቢ ከቢድ መዋጥር ከጋጥሞ ስለ ዝኽእል እቲ መንግስቲ ፀቕጡ ተሰሚዕዎ ናብ ጣውላ ክመፅእ ክግደድ ይኽእል እዩ ይብሉ ኣለዉ ናው ኣነ ዝገርመኒ ጭካነ ናይቶም ኣሜሪካውያን እዩ ተርዲኹም ኣለኹም ናይ ኣሜሪካ ካልኩሌሽን ክንዲ ምንታይ ዝሕዝን ካልኩሌሽን ምዃኑ በዚኻ ትፈልጥ ምክንያቱ ንስኻትኩም ፅርግያን ቢንቶን ተሃርሙ ኣለኹም ኣብቲ ኢራን ንኢራን ፀቕጡ ክትፈጥሩ ነተን ሃገራት ዓረብ እንታይ ክትከም ትኽእል ኣይትግምቱን ዲኹም ዝብሎም የለን ኣይዛረቡላን እዮም እዚኦም እስራኤል ይኹን ናይ ኣሜሪካ ተንተንተቶም ደገፍቲ ናይ እስራኤል ንኢራን እንታይ ክገብርዋ ይኽእሉ እምበር ኢራን እንታይ ክትገብር ትኽእል ክዛረብሉ ይደልዩን እዮም ስለምንታይ ምክንያቱ they don't care they really don't care ሃገራት ዓረብ ክጠፍዓ ድን ክድምሰሳ it's not their interest ብኣፎም ክብልዎ ክእሉ እዮም ሓደ ግዜ ግን እቲ ተግባራቶም እንታይ ዝነግረካ ኢራን ዝገበረት ትግበር ደይነዚአን እያ ክትቀትል ትቕተለና አንካ ዝዓይነት እዩ ይዋየንተን ኮላትራል ዳሜጅ ኮይነን ዘለዋ ኣብ መንጎቲ ኩናታት እየን ኣዝዩ ከቢድ ዋጋ ንክኸፍላ ተገዲደን ዘለዋ ሃገራት ስለዚ ኣጋይ ንኢራን መጠን ዝሃርም ካላ ኢራን ንፁር ዝኾነ መጠንቀቕታ ይባትካ ኣላ ንፁር ዝኾነ ዩታቸስ ተተቕርፅና ናተ ተንኪፍኩም ብዓፀፋ ክንመልሶ ኢና ስለዚ እቶም ሃገራት ዓረብ ኣብዚኣ እዋን እዚኣ ብፍላይ እቲ በዓል ኢማራት ዶ ብፍላይ እቲ በዓል ባሕሬን ዶ ኩዌት ዶ ገለ I don't think ንኣሜሪካ ጠጠው በል ግደፍ ኢሎም ከብልዎ ዝኽእሉ ክንዱዝ ዝኣክል ዓቕሚ ዘለዎም ኣይመስለን እቶም ነገስታት ኣብኡ ዘለዉ ስለዚ ኣሜሪካ ልዕሊ ካብ ፍቓዶም ወፃኢ እውን ትገብሮ ዘላ ክትከውን ትኽእል እያ በት ፈር ኢራን እዘን ሃገራት እዚኣተን ኣብ ሳይኮሎጂ ናይ ኢራናውያን ብሰንኪ እዚአን እዩ ኢራን ዋጋ ዝኸፍል ዘሎ ባህልቲ እዮም ስለዚ they don't care ንሳቶም እውን እቶም መራሕቲ ኣብኡ ዘለዉ ብቁፅ እንተበሉ they have no problem ምክንያቱ እዞም ነገስታት እዚኣቶም ንሕሰብ ናይ ኢራን ንሽግር ናይ ኢራን ንመከራ ናይ ኢራን ዘጋድዱ ኢንጆይ ዝገብርዎ ዝነበሩ ምዃኖም እዮም ዝፈልጡ ኢራናውያን ስለዚ ፖለቲካሊ ኩሉ ግዜ ምስ ኣሜሪካ እናወገኑ ንኣሜሪካ ኩሉ ነገር ናብዚ ቦታታት ንኢራን ክጭፍጭፋን ከተፃብበላን ደፍቅዱ ዝነበሩን ዝጉዝጉሱ ዝነበሩን ዝሰርሑ ዝነበሩን ሃገራት እዮም ብምባል ነዚአን ሃገራት እዚኣተን ሓመድ ትገብረን ከም ዘላ ኢና ንርኢ ዘለና ስለዚ again ኢራን ሓያል ሃገር እዩ እንታይ ከም ዝገብር ኣበይ ከም ዝሃርም መዓስ ከም ዝሃርም ዝፈልጥ ሃገር እዩ ከምታ ሌሪ ጆንሰን ዝብለና ፀንሐ ንኩለን እዘን ሃገራት ብተደጋጋሚ ክሃርምዎን ተጀሚሮም እንታይ ክኸውን እዮም ኢሎም መወዳእታ ኣሜሪካ ነዚ ቦታታት እዚ ክትፅግኖ እቲ ዝሓታ ዘሎ ባጀት ዋላ እተን ሃገራት ዓረብ ንባዕለን ድሕሪ ሕጂ ኣብ ዲስካሽንስ መፅኦም ኣሜሪካ መፅኦም ቤዝ ክሰርሑ እዮም ድሕሪ ኢሎሞም ንምንታይ ዕላማ እዮም ክሰርሑ ክብሎም እዮም ንነብሶም ክትከላኸሉ ትኽእሉ ንዓና ድማ ኣብ ዘይንኽእሎን ኣብ ዘይዋፅአናን ሓደጋ ትትውና ስለ ዘለዎም ሶሪ ጉዳይ እዚኣ ክትቅፅል ኣይትኽእልን እዮም ክብሉ ዝኽእሉ ኢራን ተዓዊታ ተወፅያ ወላ ኣሜሪካ ንኣሜሪካ ውፅእ እንተዘይሎማ ኢራን እዞም ሃገራት ዓረብ ንኣሜሪካ በቲ ናይ ቀደም መንገዲ ንክትቅፅል ኣፍኮርስ ክድ ውፅእ ኢሎም ኣፈራሪሖም ክገብርዎ ይክእሉን እዮም ዓቕሚ ስለ ዘይብሎም ግን ኣብቲ ስምምዕ ክመፅእ ከሎ እዚኣቶም እውን ናቶም ምርጫታት ኣሜሪካ ኣብኡ ከም ድሌታ ንክትዕንድር ከፍቅዱ ይክእሉን እዮም ምክንያቱ እቲ ዘኽፍሎም ዘሎ ዋጋ ማንም ዝፈልጦ ንማንም ድማ ብሩህ ነገር ስለ ዝኾነ so pretty much ንሪኦ ዘለና ንሰምዖ ዘለናን ናይ ብሓቂ ዘገርም ኩነታትን ዘስተምም ኩነታትን እዩ and I mean generally እዚ ጉዳይ እዚ ናበይ ክኸይድ እዩ እንታይ ከጋጥም እዩ ንግዜ ዝግደፍ ኮይኑ ከቢድ መድረክ ከቢድ ፖለቲካዊ ኩነታት እዩ ተፈጢሩ ዘሎ and we'll see መወዳእታ ብኸመይ መንገዲ እዮም ነዚ ኩነታት ክውድዎ ንግዜ ክንከትፎ ኢና I want to focus in on the US domestic view of this war and how that could be changing. We just heard from our reporter Heidi in DC saying that it's a deeply unpopular conflict. And when it comes to more US military personnel being killed, will support for this war with Iran be strengthened or weakened, in your opinion? Well, there's always going to be sympathy for those servicemen and women that have fallen. But I think generally, if we look at the political logic of how Donald Trump became elected, part of the logic was that he would keep the United States out of forever wars and that ከም ትሪእዎ ዘለኹም እቶም ዝተኸተሉ ከምዚ ኣብ ቦዲ ባግስ እዮም ዝብልዎም ሬሳታት ብከምዚ መንገዲ ክምለስ እዩ
እዚ ኩናት እዚ ጠቕላላ ህዝቢ ኣሜሪካ ዘይደለዮ እዩ ዶናልድ ትራምፕ ክምረፅ ከሎ ኩናት ዝበሃለ ጅምርን እየ ካብቲ ተጀሚሩ ዘሎ ኩናት ድማ ክወፅእ እየ ካብ ዩክሬን ኣብ 24 ሰዓት ጠጠው ከብለ ብዝብል ናይ ኣዝዩ ኣፀያፊ ሓሶት ፕሮፓጋንዳ እዩ ኣብ ስልጣን መፅዩ ካብ ስልጣን ዝመፅእ ድማ እንትርፎ ውግን ወረ ውግን ካልእ ዝገበሮ የለን ናይ ውግእ ከምዚ ካብ ወፃኢ ድማ ብታሪፍን ብገለን ጌርና ዓለም ካብ ምብዝባፅ ሓንቲ መዓልቲ ኣይዕረፈን ስለዚ እዚ ኩናት እዚ ምስቶም መይቶም ዘሎ ወታደራት ወሲኽካ ብሕጂ ክሞቱ ዝኽእሉ ወይ እውን መይቶም ዘይተነግሩ እውን ስለ ዘለው እቲ ኩነታት እቲ ኣሜሪካ ወሪድዋ ዘሎ ክሳራ ንኣሜሪካውያን ኣይተነግረን ስለ ዘሎ እምበር ካብቲ ሰብ ዝግምቶ ንላዕሊ ክኸውን ከም ዝኽእል ብዙሓት ኪላታት ነቲ ኩነታት ብቐረባ ዝከኣተሉን ዝፈልጡን ይነግሩ እዮም ኣሜሪካ ብቐንዕና ዝወርዶ ዘሎ ክሳራ ይነግር ከም ዘየለ ብዙሕ ዝተሓብአ ሓቅታት ከም ዘሎ ዝወርዶም ዘሎ ክሳራታት ከምቲ ዝድለ ይሕብሩ ከም ዘየለው እጋይ ዶናልድ ትራምፕ ሚድ ተርምስ ዝበሃል ይመፁ ኣሎ ወርሒ 11 እናቐረበት እያ ትኸይድ ዘላ ስለዚ እዛ ጉዳይ እዚኣ ቀልጢፉ መዕለቢ ክገብረላ እንተደይክኢሉ ምዝ ሕጂ ዝወርዶ ዘሎ ስዕረትን ውርደትን ንበሲኽካ ፈፂምካ መዋፅኦ ኣብ ዘይብሉ መንቀራቕሮ ክኣቱ ከም ዝኽእል እውን እዩ ዝንገር ዘሎ ብውልሲ እዚ ጉዳይ እዚ ብኸመይ ክቕፅል እንታይ ክኸውን እዩ ንግዜ ክንከትፈይና እንተንሎሚ ነዚኣ ክፋል እዚኣ ክነበኩም መሪፅና ኣለና ንዝቕፅል ምዕባለታት ተማሪና ኣብ ዝቕፅል ካቨር ክንገብሮ ኢና ላይክ ምግባር ኣይትረስዑ ሎም ኣርስብ ዝኽንወዲና የቐኒየልና